Bernardo, ay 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 Bernardo. انتاي كبت عرمي مني فادس كوينو إيلو مني نابي بلي كمزديتا نبري يا نبري سعان نسمع عندها تنقري متراسقا بأزودو تجمري دوا عرب بقوت اي بناندو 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 سلام كبراتن كبرانن تخاتاتلتي إريتريان ميديا نت أسمرا كما يكنيهم نلومي مقالة كم شما نابز خفقة مقيلة بزبل زد دالنا تحستوينا كنقرب لكم نسلم كتتالكم أزينا نامسقنا نزي تحستونا زي ناب كل إرتراوي فتاو إرتران قدساتن من انتخباز بوغنكم شيرن لايكن أورا دما سابسكرايب زي قبوركم سابسكرايب بمقبار نزا چانلنا أم عبان مسفحان كتتحبابورنا بأخبروت نحتت نزا چانلنا نختعبي بجنزب نزحجزنا دكتور عالم جرجش كاب أمريكا الزنا نمسجن كبراتن كبرانن حجم بقر نبتا بجبنات ناي اتحمز زلاخة تمام قلن زانتا ناي جفعي فتسامتاتان كنوس دوكمينا سناي مكتتال زناب عملة عايشة ببا أركبوو سبحيوبا بروخ تريسي ناب زاريبا مفترقوني ناكا ببا دوا عرب امتي اي بناندو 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 بسماي دو نتيموهم بفيت قتيموهم تمخليو عاقتوهم اسكت شمابينوهم اي بناندو اي بناندو اي بناندو اي بناندو اي بناندو اي بناندو أبزا ننبر الله زلنا انكو علمنا بقطباز معبلا جنكا بجبنات فلوت أزقنا بركز بلا هجرات اللوا أب أفريقيا التركب دبوب أفريقيا حنت خبأتنيا كم زفلت أب هجرات أفريقيا كابز اللوا 54 هجرات دبوب أفريقيا بقطبان تكنولوجين حنت خبتن وحدات أب كدميس السرعة هجرات أفريقيا يخون مبر أب قدايت ستتان وحسن الزيقاتاتن كرئن كله دبوب أفريقيا بغصري نتاحتي شلو يتبل أبزا هاجر كابز اللوا دك أنستيو زبزحا حنساب وي كلتساع ويون 3 ساع كمستعمسا وقعوان سندات نايت هاجر بزيح بقبق يحبريون أم مصنعتن چبتتاتن تمركسو أب جوجل سفيرو زلو حبريتا مركز بمقبار مسن نتأكس أب كلتشن 16 عامة مرت أب العلدك أنستيو استفتسمن نابوليس ترعان زقربولون عمس نايدك أنستيو أستات 4 قون كله أبز حلفة عامة كلتشن 20 كلتن دما إز قصري نابل علي 66 شح كبيلو نرخبون إذن لعلي 66 شح استعمس هادك أنستيو قداين نابوليسن بيت فردن زبس حت راحيون كي تزاربالو شجرن كحيمن زنبراخا كابز قصري زتعاص أصفا مخاننيو زنقر أبز حجر أوشت 9 عامتات كاب 9 عامت كسب أرقاوان دك أنستيو دوب أفريقيا نزخونا 9 سبات زعمسة دوب أفريقاوي قدايو أب فردي بسحي تباهيلو زينا استسرحلون أبزا معبل تتبهال هاجر دوب أفريقيا قال خابتن زعمس عدك أنستيو بأبالات بوليس كم التعمس أون يحبرين بمسرد كاب دوب أفريقيا زوتس أهزات أم نفس وكف 4 دقيق حنتي دوب أفريقياوي تقوال نستيتي أبتا هاجر تعمس دك أنستيو زهاجر إزز أكل قفعن فتسامتاتن قبل علين إنا تفتسمن كمولا السباز زي كوناس شلب قلب النابلا إنا نبران انكالوها هاجر دوب أفريقيا حنت خابتن ديمقراسياوان هاجرات أفريقيا تباهيلا بهاجرات معراب تموقوسيام كم أخت سمعن كاللغا اتمالكعي ديمقراسي انتاي مخاني زتفاكا فرقنا حبرة السب زخوانان حدا قونني هاجر زخوانان دك انستيو زنبرو هاجر شلب قلب النابلان الناس عمسان إنا نبرا ديمقراسي اللون يبهال بأنصار زي دك انستيو معرنة تحليو معر دك تبعتيو بكل نجارات إنا الرجاجسان
እናተሳተፋን ዝነብራሉ ሃገራት ድማ ኮር ተገልበጥ ምዕራባውያን ዝደልይዎ ናይ ይምሰል ምርጫ ስለ ዘይገበራ ጥራሕ ዲሞክራሲ ዘይብለን ሃገራት ተባሂለን ታርጋ ይልጠፈለን እቲ መለክዒ ዲሞክራሲ ብዓይኒ መነጽር ወይ ኦክያለ ናይ ሃገራት ምዕራብ ስለ ዝልካዕ መነጽር ናይ ሃገራት ምዕራብ ድማ ብትእዛዘን ዘይከደት ሃገር ግድን ዲሞክራሲ ኣለዋ ብምባል ክምስክራላ ዝሕሰብ ኣይኮነን ምምስካር ጥራሕ ዘይኮነ ስቕውና ይብላን ነታ ትእዛዘን ዘይፈጸመት ግን ከኣ ንህዝባ ብሰላም እተንብር ሃገር ጸለመ የስዕባን ብጸለሎ ንብሩህ ሕብሪ ናይቲ ሃገር ይልቕልቕኦ ከምዚ ዝተባህለት ሃገር እቲ ንሕና እንጠልቦ ኣካይዳ ስለ ዘየማልአት ዲሞክራሲ የብላን ህዝባ ብጥሜት ይሃልቕ መሰልሰብ ኣይተኸብርን ወዘተ እናበላ ለይትን መዓልትን ቆርበታ ቀሊጠን ስጋኣ በሊዕን ዓጽማውን ይቆራጥሞኦም ሓንቲ ካብዘን ብትእዛዝ ሃገራት ብዘይምኻዳ ንልዕሊ 25 ዓመታት ኣደዳ ጸለመን ዘይዕርፍ ወቐሳን ሃገራት ምዕራብ ካብ ዝኾና ሃገራት ከዓ ሓንቲ ሃገርና ኤርትራ ኩላትና ከም እንፈልጦ ዝበዝሓ ካብ ሃገራት ኣዕራብ ብንግስነት ዝመሓደረየን ኣብዘን ሃገራት ኣብ ልዕሊ ደቂ ኣንስትዮ ዘሎ ተሓሕዛ መስኩርለይ ኣየድልን እዩ ኩሉ ስለ ዝፈልጦ ሃገራት ምዕራብ ግን ብዛዕባ ዘን ሃገራት ንይምሰል እንተዘይኮይኑ ለይትን መዓልትን ነዘን ብነገስታትን ኣሚራትን ዝመሓደራ ሃገራት ኣዕራብ ብማዕከናት ዜንአን ገይረን ክምንጭተአን ኣይረኣያን ካብዘን ሃገራት ኣዕራብ ዘድልየና ነዳድን ማዕድናትን ክሳብ ዝገሓጥና ብዛዕባ ምሕደርአን ንዓና ኣይምልከትን ዝበላ ክሳብ ዝመስላ ኣሜሪካ ትርከበን ሃገራት ምዕራብ ከምቲ ኣብ ልዕሊ ኣይምእዘዛናን ዝብልአን ዝገብርኦ ጸለመ ማዕከናት ዜና ሰብኣዊ መሰላትን ነዘን ሃገራት ከልጅ ኣያኽርራለንን ስለምንታይ እንተኾይኑ ርዱ እዩ ምኽንያቱ ሃገራት ምዕራብ ረብሐአን ጥራሕ እዩ ዝዓጠን ዘለወን ምዕቡል ማዕከናት ዜናን ትካላት ሰብኣዊ መሰላትን ረድኤትን ዝሰየምአን ኣካላተን ከጥቃዓን ዝደልያ ሃገር ጥራሕ ከም ጥይት ይትኩስአን እምበር ኣብ ርትዕን ፍትሕን መሰል ደቂ ኣዳም ኣብ ምኽባርን ከዋፍረአን ስለ ዘይደልያዩ እቲ ጉሁድ ሚስጥረን ጸጋታትናን ልኡላውነትናን ኣሕሊፍና ኣይነድፍርን ባዕልና ብርእሰ ምርኮሳ ክንመሓደር ኢና ኣይትተንኩፉና ንዝበላ ሃገራት ሳልሳይ ዓለምን ኣሜሪካን መሻርክታን ሃገራት ምዕራብን መእተዊ ንዘይረኸባለን ሃገራት በተን ንመጋበሪአን ኢለን ዝመስረተአን ብስም ናጻ ፕረስ ዝመጻላቓ ማዕከናት ዜንአንን ብሰብኣዊ መሰል ብስም ጥራሕ ንዘሽካዕልላ ዝተፈላለያ ግብረ ሰናይ ስመን ትካላተንን ተጣበቕቲ ሰብኣዊ መሰላትንን ኣቢለን መሰል ድኹማት ህዝብታት ብዝግህሳ ኣካላተንን ገይረን ነተን ኣሜሪካን መሻርክታን ዝጸልአን ሃገራት ጸርፊ ጸለመ ምስይጣንን ምጥቃንን ካብኡ ሓሊፈን እውን ብዘይ ሕጋዊ እገዳን ምጉብዕባዕን ብዘይ ዕረፍቲ ይጻበአን ንህዝቢ ዓለም ብምጽማም ድማ ሓቂ ኸምስላ የደንቁረኦ ጉዳይ ደቡብ ኣፍሪቃን ዜጋታታ ደቂ ኣንስትዮን ከምኡውን ንጉሳዊ ምሕደራ ኣብ ሃገራት ኣዕራብ ምትንካፈይ ዛዕባይ ስለ ዝኾነ ኣይኮነን እንታይ ደኣ ድርብ መለክዒ ወይ መዐየረ ሃገራት ምዕራብ ክተናኽፍ ስለ ዝደለኹ እየ ካብ ዞባና ኸይረሓቕና ናብ ከባቢና ክንከይድ ንዘረባ ዘረባ የምጽኦ ንሓመድ ድጉሪ የውጽኦ ድዮም ዝብሉ ኣበዋት ወለድና እታ ብሃገራት ምዕራብ እትነኣድን ኣብ ትሕቲ ጭፍራ ወያነ እትምጎስን ዝነበረት ትግራወይቲ ከተማ መቐለ ገበናታ መሊኡ ምስ ፈሰሰን ኣዝዩ ምስ ጨነወን ሚድያታት ሃገራት ምዕራብ ዕረና ጣዓመን ዋላ ካብ ባሕሪ ብጭልፋ ይኹን ንገለ ካብቲ ኣብ መቐለ ዝካየድ ገበናት ጭልፍ ኣቢለን ምጥቃሰን እዩ ገሪሙኒ እዘን ማዕከናት ዜና ምዕራብ ቅድሚ ገለ እዋን ነዛ ከተማ ክኳሓሕላን ንዓኣ ዘመሓድር ልኡኸን ጭፍራ ማለሊት ወሓለ ኣመሓዳርን ዲሞክራሲ ዝንስንስ ጉጅለን እናበላ ብተደጋጋሚ ዝምጉሳ ዝነበራየን ብኻልእ ኩርናዕ ናይቲ ኣንጻራዊ ምስሊ ድማ እቲ ሓቅን ንዋናታቱ ዘኹርዕን ዘሕብንን ሰላምን ርግኣትን ኣብ ኤርትራ ኣብዚ እዋን እዚ ኩላትና ከም እንፈልጦ ኣብ ሃገርና ባህሊ እዩ ኮይኑ ዘሎ ሓባል በልያ ከይትቕድመኪ ግዲ ኮይኑዋ እታ ኣብ ኤርትራ ሰላምን ረህዋን እናሃለወ ብግልባጡ ራዕድን ጥሜትን ሓድነትን ምክብባርን ምጽውዋርን ጃሕጃሕ ንዝብለላ ሃገርና ህውከትን ምትህንኳትን ከም ዘሎን ህዝቢ ኤርትራ መሪርዎን ብምሕደራ
ምሕር ከም ዝተገፍዐን ኣምሲላ ለይቲ ምስ መዓልቲ ኣብ ጸብጸባታ ብሓሶትን ጠቐነን ንኤርትራን ህዝባን እትጠቅስ ማዕከን ዜና ቢቢሲ ትግርኛ ኣብ ዝሓለፈ ወርሒ ንጣብ ሓቂ ብዛዕባ ከተማ መቐለ ጽሒፋ ነይራ። ነዛ ማዕከን ዜና ብደቂቕ ንእትጽሕፎ ዝከታተላ ዘበለ ድማ ሎምስ እንታይ ደኣ ሓሲባ ዘይበለ ይነበረን። ኩላትና ከም እንፈልጦ ብመስመራት ቴሌፎንን ካልእ እሙን መስመራት ሓበሬታን ንሕና እውን ካብ ዝተፈላለየ እሙናት ምንጭታት ከም እንረጋግጾን ትግራወይቲ ከተማ መቐለ ከም ስማ ኣብ መንጎ ኽትራንን ቅትለትን ተመቒለ እያ ዘላ። ካብ ካልእ እዋን ንላዕሊ ብዝተፈላለየ ጨካን ገበናት ተጎቢኣ ኣላ። ብቐደም እውን መቐለ ኣብቲ ዋናታታ ሰላም ዝነበርናሉ እዋን ዝብልሉ ቅድሚ 4-5 ዓመታት እውን እንተኾነ ከም ዓመፅ ደቂ ኣንስትዮ፣ ቅትለት፣ ስርቂ ወዘተ ከም ናይ ደቡብ ኣፍሪቃ ከተማታት ንኸተማ መቐለ እውን መናብርታን መካይድታን እዮም። ንሰብ ብኽሳዱን ርእሱን ሃሪምካን ጨፍጭፍካን ንብረቱን ገንዘቡን ምዝራፍ ኣብ ትግራይ ልሙድ ተርእዮ እዩ። ነዚ ድማ ተጋሩ ሃንግ ዝብል ናይ እንግሊዝ ቃል ብምጥቃም ኣብ ባህሎም ኣርዒሞሞ እዮም። ትግራዋይ ንኸምኡ ሰብ ትግራዋይ ሃንግ ገይሩ ጨፍጭፉ ንብረቱን ገንዘቡን ወሲዶሙሉ። ንእከለ ኣብ ማእኸል ከተማ ሃንግ ገይሮሞ፣ ንእከሊት ብጨው ቀትሪ ኣብ ቅድሚ ህዝቢ ሃንግ ገይሮማ ወዘተ ዝብል ዘረባ ኣብ መቐለ ጥራይ ዘይኮነ ኣብ መላእ ትግራይ ዝውቱር እዩ። ህዝቢ ትግራይ ድማ ዕረና ጣዓሞ ከይፈተወ ነቲ ቃልን ተግባርን ርዒምዎ ይነብር ኣሎ። ብቐደም እውን መራሒኦም ዝነበረ ነብስሄር ለገሰ ማለት ነብስሄር መለስ ዜናዊ ስርቂ ስራሕ እዩ እንተተረኺብካ ጥራሕ ይገበን ብምባል ንስርቂ ከም ሞያ ኣብ መላእ ትግራይ ጥራይ ዘይኮነስ ኣብ መላእ ኢትዮጵያ እውን ካብቲ ዝነበሮ ንኽገድድ በቲ ዘረብኡ በሪ ከፊት እዩ። ብግብሪ እውን ከምኡ እዩ ዝሰርሓሉ ነይሩ መለስ ዜናዊ። ሎሚ ኸዓ ቃል መለስ ተኸቢሩ ስርቅን ቅትለትን ዓመፅ ደቂ ኣንስትዮን ኣብ ከተማ መቐለ ኣስፋሕፊሑ ጥራይ ዘይኮነስ ከም ባህሊ ሰሪጹ ንሪኦ ኣለና። ሓሳዊ ኣዳራሽ ገዛ መዕነዊ ሓሳዊ ናዳራሽ ገዛ መዕነዊ ሓሳውን ቆርበትን እንዳሓደረ ፎኩስ ሓሳውን ቆርበትን እንዳሓደረ ፎኩስ ክሕረድ ኣለዎ ሰብኣይ ካብ ደዋቅስ ክሕረድ ኣለዎ ሰብኣይ ካብ ደዋቅስ። ጭፍራ ወያነ ብሓሶት መወዳድርቲ ከም ዘይነበሮ ኩላትና እንፈልጦ ሓቂ እዩ። ኣብዚ ዝሓለፈ ዝተደከረሉ 3 ዓበይቲ ዕንደራታቱ እንተርኢናን እንተስተብሂልናን ብድምር ካብ ቁፅሪ ህዝቢ ኤርትራ ዘይውሕድ ሰራዊት ኤርትራ ከም ዝደምሰሰዩ በተን ናይ ሓሶት ልሳናቱ ዝነግረና ዝነበረ። እቲ ቁፅሪ ልዕሊ ህዝቢ ኤርትራ ምዃኑ ከረጋግጽ ንዝደሊ ሰብ ካብ ቅድሚ 2 ዓመታት ኣትሒዙ ነቲ መዓልታዊ መደበራት ቴሌቪዥንን ሬድዮን ወያነ ንዝወሃብ ዝነበረ ዜና ዓወት ማለሊት ፒሮን ወረቐትን ሒዙ ብምድማር ከረጋግጾ ይኽእል እዩ። ክንደሳዕ ሰራዊት ኤርትራን ሰራዊት ፌደራልን ዘይተደምሰሱ። እዚ ሓሶት እዚ ሕዛእቲ ናይ ወያነ ስለ ዝኾነ ኣብ ጥቑ ዝወዳደሮ የብሉን። ከምቲ ኤርትራ ኣብዚ እዋን እዚ ኣብ ቅድድም ብሽክለታ መወዳድርቲ ተሳኢንዋ ዘሎ ጭፍራ ማለሊት ድማ ኣብ ሓሶት ፍጹም ዝወዳደሮ የለን። ንሕና ብቅድድም ብሽክለታ ንሱ ኸዓ ብሓሶት ዝወዳደረና ተሳኢኑሎ ኣብ ኣህጉርና ኣፍሪቃ። ከምቲ ክሳብ ሕጂ ንኤርትራውያን ተቐዳደምቲ ብሽክለታ ኣብ ዝኾነ ዙር ናይ ኣፍሪቃ መወዳድርቲ ዘይተረኽቦም ጭፍራ ድማ ብሓሶት ዝወዳደሮ የብሉን። ተሳዒሩ እንከሎ ስዒረ ሰላም ኣምፅአ ይብል። ንሱ ክሕሱ ዘይረብረበ ሕጅስ ንሕና ብእውነት ኢለ ሓሶት ክንሰምዕ ረብሪብና ኣለና። ከምዚ መስለኒ ብሓሶት ብሕጂ እውን ንጭፍራ ወያነ ዘርክብ ኣይክህሉን እዩ። እቲ ሪከርድ ናይ ሓሶቱ ዝሰብረሉ ኣካል ክፍጠር ዝኽእል ኣይመስለንን። ምናልባት ምስ ዕራርብኡ ካብቲ ዝበቆለሉ ከባቢ ካልእ ከምኡ ሓሳዊ እንተዘይበቂሉ
ናብ ጉዳይ ቢቢሲ ትግርኛ ክምለስ እዛ ማዕከን ዜና ቅድሚ ገለ ሳምንቲ ነቲ ምሽፋን ዝኣብያ ሓቂ ቁሩብ ቅልዕ ኣቢላ ሓቂ ፈይ ኣቢላላ ብገበናት ክትራንን ስርቅን እትሕመስ ዘላ ትግራይ ክትብል ድማ ጽሑፋ ለቕሊቓቶም ብዛዕባ መምህር መሰረት ሓድሽ ዝተባህለት እሞ ኣብ ጨው ቀጥሪ ኣብ ማእከል ከተማ መቐለ ዝተኸትረት ከምዚ ክትብል ተዘንቱም እታ ማዕከን ዜና ቢቢሲ ብዛዕባ እቲ ዝበለቶ በቲ ቋንቋን ከም ላህጃን ከም ዘለዎ ከምብበልኩም عدت حج تعلل أبو تلو عجهم بن قبز هاي تشامو بن لو من أصفف لو من أقبر هوب هوب كتت أي بناندو أي بناندري أي بناندو أي بناندو أي بناندري أي بناندو أي بناندري بسماي دونت يدوم بفيت فيت قط يدوم تمخليو عاقتوم اسكت الشماب يدوم أي بناندو أي بناندري أي بناندو أي بناندو أي بناندري أي بناندو መምህር መሰረት ሓድሽ ቅድሚ ሒደት መዓልታት ቴሌፎና መልእኽቲ ከም ዝመጻ ዝሕብር ድምፂ ኣስሚዓታ ሓደ ስነ ጥበባዊ መሳርሕታ እዩ ትማሊ ኣነ እውን ከም ኣጋጢማት እንላ ፍሉይ ሓይሊና ዝበሉ ዕጡቋት ናብ ጽልምት ዝበለ ቦታ ኣእትዮም ዘለና ነገር ወሲዶም ቀጥቂጦም ሰዲዶምና ዝብል መልእኽቲ ከም ዝለኣኸላ ትዝክር እዚ እቲ ንርእሳ ዘጋጠማ ክስተት እዩ ኣዘኻኺርዋ ብ30 ጥሪ 2023 ኣጋ ግዜ ካብ ስራሕ ወፂኣ ናብ ገዝኣ ኣብ እትኸደሉ እዋን ኣብ መቐለ ከባቢ ሓውዜን ኣደባባይ የማነ ጸጋም ኣእዳዋ እናጎተቱ ብዘዋጠርዋ ኸተርቲ መጥቃዕቲ በፂሕዋ ኣብ ማእከል ኣደባባይ ሓውዜን እዩ እዚ ኣብ ንቡር ግዜ ብዙሓት መካይን ዝሓልፋሉ ምንቅስቓስ ሰባት ዘይፍለዮ ከባቢ እዩ መምህር መሰረት ኣብቲ ዕለት 4 መናእሰይ ከቢቦም እቲ ሓደ ኢዳ እቲ ካልእ ጁባ እቲ ካልእ ድማ ቦርሳኣ ክመናጠሉ እንከለዉ ጸጸጉዑ ሒዙ ዝዕዘብ ብዝሕ ዝበለ ሰብ ኣብቲ ከባቢ ምንባሩ ትዛረብ ሓጉዙኒ እናተወቃዕኹ ስቕኢልኩም ዲኹም ትርእዩኒ እናበልኩ ይጠርዕ ነይረ ግን ፊልም ዝቕረጽ ዘለኹ ክሳብ ዝመስል ሰብ ጠጠው ኢሉ ዝርኢ ነይሩ በዚ ብጣዕሚ ሓዚነ ንሓፂር ሰዓት እውን እንተኾነ ከቢድ ነይሩ ኢላ እንተኾነ ሰብ እውን ስለ ዝፈርሕ ኣነኸ ንነብሰይ እንታይ ሒዘላ ብምባል ኣይ ከምቲ ቀደምን ከገላግለካ ወይ ክሕግዘካ ኣይደፍርን ዘሎ መምህር መሰረት ኣብ ቀረባ ዋርሕ ኩነታት ብሰንኪ ኩናት ትግራይ ግድያት ጾታዊ ዓመፅ ዝኾና ደቂ ኣንስትዮን ካልኦት ማሕበራዊ ጉዳያትን ዝድህስስ ምድላው ቴሌቪዥን ከተሰናድእ ዝጀመረት መምህር ናይ ሙዚቃ እያ ኣብ ትግራይ ኪኖቲ ዘሎ ማሕበረ ቁጠባዊ ቅልውላው ሰባት ብልምዲ ሃንጊ ኢሎም ዝጽውዕዎ ክትራንን ዘረፋን ሓያል ስጋት ጸጥታን ድሕነትን ነበርቲ ከም ዘስዓበ ብብዝሒ ይዝረብ ኣሎ እዚ ብዝተወደበ መልክዑ ዝረአ ዕጥቂ ብዝሓዙ ውልቀ ሰባት ዝፍጸም ክትራን እናተለምደ ምምጽኡ ብምሕባር መዓልታዊ ድሕነት ውልቀ ሰባት ሓደጋታት ዘንጸላለዎ እናኾነ ምምጽኡ ቢቢሲ ዘዘራርቦም ዝተፈላለዩ ወሃብቲ ርእይቶም ገሊጾም ትብል ቀጺላ እታ ማዕከን ዜና መምህር መሰረት ብሰንክቲ ኣብታ ከተማ ዝረአ ዘሎ ዓይነትን ባህርን ክትራን ኣዴታት መናእሰይ ብዙሕ ሰብ ይሞተና ኣሎ ምንም ነገር ንዘይረኽቡሉ እዮም ሰብ ብኻራ ዝወግኦ ብምባል ኣዝዩ ዘሰክፍ ምዃኑ ተረድእ ጸሓፊ መጽሓፍ ከመይልና ንደቅስ ጸጋይ ገብረ መድህን እውን ምሸት ከባቢ ሰዓት 4 ናብ ገዝኡ ኣብ ዝኸደሉ ዝነበረ እዋን ብሰለስተ ሰባት መጥቃዕቲ በፂሕዎ ብድሕሪት መጺኦም ክሳደይ ሓኒቖምኒ ኣብ ማእኸል ኮብልስቶን ኣውዲቖም ድማ ኣብ ጁባይ ዝነበራ ዝተወሰና ገንዘብን ተንቀሳቐስ ስልክን ወሲዶሞ ድሕሪ 1 ሰዓት ኣቢለ ናብ ወነይ ተመሊሰ ብምባል ይዝክሮም ካብኡ ሓሊፉ ኣብዚ ሰሙን እዚ ብቐረባ ዝፈልጦም ክልተ ሰባት ግዳያት ተመሳሳሊ መጥቃዕቲ ከም ዝኾኑ ዝገልጽ ክልቲኦም ኣብ መገዲ ተሓኒቖም ዝነበሮም ቁሩብ ገንዘብን ሞባይልን ተመንጢሎም ክልተ ደቂ ኣንስትዮ ድማ ንግሆ ሰዓት 6 ፈረቓን ማለት እዩ ኣብ ማእኸል መገዲ ካራ ሒዞም ኣፈራሪሖም ስልከን ዝወሰድለን እፈልጥ እየ
ሰባት ካብ ገዛ ወፂኦም ብእግሮም ክኸዱ ይሰጉ እዮም ትብል እታ ማዕከን ዜና ቀፂላ እቲ መሓውር ጸጥታ ድሕነት ነበርቲ ዘይሕልወሉ ሰብ ሰጊኡ ተሰቂቑ ዝኸደሉ ኩነታት እዩ ዘሎ ብምባል ንደረጃት ስጋኣት ይገልጾ ክትብል እዛ ማዕከን ቢቢሲ ትግርኛ ቁሩብ ሓቂ ፈንያላ እዛ ማዕከን ዜና ቢቢሲ ከምዚ ክትብል እውን ኣብ ዓምዳ ኣስፊራቶላ መንግስቲ ፌደራልን ሓይልታት ትግራይን ንኽልተ ዓመታት ዝዘለቐ ኩናት ሕድሕድ ጠጠው ንምባል ስምምዕ ዘላቒ ምቁራጽ ተጻብኦታት ካብ ዝፍርሙ ድሮ 3 ዋርሒ እኳ እንተተቖፅሩ ክሳብ ሕጂ ጋዜጠኛታት ናብቲ ክልል ከኣትዉ ኣይተፈቕደን ዘሎም ስለዚ ትንብዙሓት ከዘራርብ ዝቐነየን ሓያሎ ስጋኣታት ፈጢሩ ዘሎን ነገረ ኽትራንን ውዱብ ዝምታን ከብርሁልና ዝሓተትናዮም ውልቀ ሰባት ኣብታ ከተማ ክሳት ሰብ ሓኒቕካ ምምንጣል ብኸራ ኣፈራሪሕኻን ወጊእኻን ኣብ ኢዱ ዝሓዞም ነገራት ምምንዛዕን ካብኡ ሓሊፉ ዕጥቅን መኪናን ሒዝካ ዝፍጸም ዝምታን ክትራንን ኣሎ እዮም ዝብሉ ቀበሌታት 14 15 16 ከምኡውን ከባቢ ኣብርሃ ካስልን ኣብ ከባቢ ቀጽሪ ዓዲ ሓቂ ዩኒቨርሲቲ መቐለን ዘሎ ኣደባባይ ማርታን እዚ ገበናት ብብዝሒ ዝረኣየሎም ከባቢታት ኮይኖም ከም ዘለዉ ድማ ሓቢሮም ብርክት ዝበላ ኣብያተ መስተ ትግራይ ዕጥቂ ሒዝካ ምእታው ኣብዚ ኣይፍቀድን ዝብሉ መልእኽትታት ጠቂዐን ኣለዋ ሕጂ ዝተፈለየ ዝገብሮ ናይ ርክብ ሬድዮ መኪና ዘለዎም ሰባት እዮም ኣብዚ ተግባር ዝሳተፉ ዘለዉ መኪና ምልእቲ ትስረቕ ገዛ ክንፍትሽ ኢና ናይ ቤት ፍርዲ ወረቐት ኣለና ኢሎም ኣትዮም ይሰርቁኻ ናይ መራሕቲ ገዛ እንከይ ተረፈዩ ዝስረቕ ዘሎ ይብል ሓደ ሽሙ ክንረቕሖ ፈቃደኛ ዘይኮነ ኣባል ሓይልታት ትግራይ ትብል እዛ ማዕከን ዜና ቢቢሲ ቀፂላ ድማ ንሱ ከም ዝብሎ በዚ ምኽንያት መዓልታዊ ሰብ ይመውት እዩ ዘሎ ንርእሱ ድሕሪ ሰዓት 7:08 ናይ ምሸት ኣብታ ከተማ ፍጹም ኣይንቀሳቐስን ካብ መቐለ ወጻኢ ዘለዋ ካልኦት ከተማታትን ገጠራትን ብርክት ዝበሉ ዘሰክፉ ነገራት ኣለዉ ዝብል እዚ ውልቀ ሰብ ከተማታት ዓዲግራትን ዓብዪ ዓድን እውን ብኣብነት ጠቒሱ ትብል ማዕከን ቢቢሲ ትግርኛ ኣብ ከተማታት ትግራይ ድኻ ይኹን በዓል ገንዘብ እዩ ዝጥቃዕ ዘሎ ኣብ ገጠር ድማ ጥሪቱን እኽሉን ይምንጠል ካብኡ ሓሊፉ ግን ናይ በዓሎም ኣርተፊሻል ኬላታት ዝገበሩ ሰብ ዕጥቂ እውን ኣለዉ ኢሎም ዳርጋ ኣብ ኩለን መንደራት መቐለ ቴሌፎን ኮነ ካልእ ክጥቀም ዝኽእል ነገር ተሓዲግና ተወቂዕና ዝብል ሰብ ብዙሕ ምዃኑ ይንገር ኣብ ትግራይ እቲ ንልዕሊ 18 ዋርሕ ተቋሪጹ ጸንሐ ኣገልግሎት ቴሌኮም ናብ ንቡር ካብ ዝምለስ ንድሓር ብዙሓት ተንቀሳቐስቲ ስልክታት ይስረቓ ብሰንኩ ድማ ኣብ ልዕሊ ሰባት ጉድኣት ይበጽሕ ከም ዘሎ እቶም ቢቢሲ ዘዘራረቦም ወሃብ ትርኢቶ ገሊጾም ከኣ ትብል ብዙሓት ዝተሰረቓ ቴሌፎናት ኣብ ድሕሪ ሆቴል ፕላኔት ኣብ ከተማ መቐለ ምዃኑ ኣብኡ ዘሎ መእተዊ ዕዳጋ 11 ተመንን ደረጃን ወፂኡሉን ይሽየጣ እዚ ማለት እተን ዝተሰርቃ ብዕሊ ኣብ ጎደና ከም ዝሽየጣ ትሕብር ኣላ ቀፂላ እዛ ማዕከን ዜና ቢቢሲ ሕጂ እዚ ከባቢ ከምቲ ኣብ ኣዲስ ኣበባ ብርክት ዝበሉ ዝተሰረቑ ኣቑሑ ይሽየጠሉን ብቐሊሉ ይርከበሉን እዩ ዝበሃል ሱማሌ ተራ ተባሂሉ ዝጽዋዓሉ ሽም ከምኡ ወፂኡሉሎም ዝደልኻዮ ዓይነት ምህርቲ ማለት ብራንድ ትነግሮም እንተዘይሃልዎም ሰሪቆም ክሳብ ዘምጽኡ ማለት እዩ ሓደ ወይ ክልተ መዓልቲ ሃበና ኢሎም ቆፀራ ይህቡኻ እሞ ሰሪቆም የምጽኡልካ ይብል ሓደ ካብኣቶም ካብዚ ብዝብገስ ኣብ መቐለ ስርቂ ዳርጋ ዕለታዊ ስራሕ ውሑዳት ዘይበሃሉ ውልቀ ሰባትን ጉጅለታትን ኮይኑ ምህላው ሓቢሮም ቀፂላ እታ ማዕከን ዜና ቢቢሲ ትግርኛ እቲ ጠንቂ ካብ ኩናት ዝተረፈ ሰራዊት ስራሕ ስለ ዝሰኣነ ንመግቡ ክብል ሰብ ይኸትርን ይቐትልን ከም ዘለያ ገሊጻ ከምዚ ክትብል ድማ ትቕጽል እዚ ክስተት ምስቲ ኣብቲ ክልል ዘሎ ህልዊ ኩነታት ዝተሓሓዝ ክኸውን ከም ዝኽእል ዝገልጹ እቶም ወሃብ ትርኢቶ ብርክት ዝበሉ መናእሰይ ምንጭኡቶት ዝኾኖም ኣመራጺታት ዘይምህላዎም ብዙሓት ካብ ስራሕ ዝበኸሩን ንልዕሊ 2 ዓመታት ወርሓዊ ደሞዝ ዘይተኸፈሎም ሰራሕተኛታት ምህላዎም ሃንደበት እቲ ኩናት ጠጠው ድሕሪ ምባሉ ድማ እቲ ኣብ ሰራዊት ተጸምቢሩ ጸንሐ ገና እኹል ህንጸት ስነ ምግባር ስለ ዘይተዋህቦ ካብኡ ከም ዝነቅል ግምቶም ሂቦም ክትብል ከኣ ኣስፊራላ
ካብዚ ሓሊፋ እዛ ማዕከን ዜና ቢቢሲ ኣብ ሆስፒታላት መቐለ ብሰንኪ ሃንግ ወይ ክትራን ዝረአ ናይ ሰባት ምትህንኳት እውን ጠቂሳላ ከም ዝናበለት ካብ ጽሑፋ ከም ብበልኩም ኣብ ዝሓለፉ 3 ዋርሕ ቁጽርቶም ብሰንኪ ክትራንን ተዛመድቲ ሓደጋታትን ጉድኣት በፂሕዎም ናብ ሆስፒታል ዝመፁ ሰባት ከም ዝወሰኸ ምንጭታት ሆስፒታል ሓቢሮም ትብል መብዛሕትኦም እቶም ግዳያት ናብ ሆስፒታል መቐለ ዝኸዱ እኳ እንተኾኑ ምምሕዳር እቲ ሆስፒታል ግን ኣብዚ ጉዳይ ካብ ኣብያተ ጽሕፈት ጸጥታ ወጻኢ ንዘለዉ ትካላት ዝርዝር ሓበሬታ ክህብ ፍቓደኛ ከም ዘይኮነ ገሊጹ ክትብል ኣስፊራላ ኣካያዲ ስራሕቲ ሆስፒታል ዶክተር ፊልሞን ንሕቶና ብጽሑፍ ኣብ ዝሃቦ ምላሽ ብመሰረት መምርሒ እቲ ሆስፒታል ከምዚ ዓይነት ሓበሬታ ኣብያተ ጽሕፈት ጸጥታ ስሩዕ ደብዳቤ ገይረን እንተሓቲተን ጥራይና ንህብ ክሳብ ሕጂ ድማ ብዛዕባኡ ኣይሓተቱን ብምባል መብርሂ ክህበና ፍቓደኛ ዘይምዃኑ ሓቢሮም መወከሲ ሆስፒታል ዓይደር ናይ መቐለ ግን ቁጽሪ ናይቶም ኣብ መንጎ ሰባት ብዘጋጥም ግጭት ተሃሪሞም ናብ ሆስፒታል ዝመፁ ካብቲ ዝጸንሐ ውፅእ ዝበለ ምዃኑ ሓቢሩ ትብል ሜዲካል ዳይሬክተር እቲ ሆስፒታል ዶክተር ኣብርሃ ገብረ እግዚአብሔር ሓፈሻዊ ብእምኒ ዝተወቅዐ ብኻራ ዝተወግአ ብጥይት ተሃሪሙ ዝመጽእ ሓዊሱ መዓልታዊ ካብ 10 ክሳብ 13 ሰባት ኣብ ሆስፒታል ዓይደር ጥራሕ ከም ዝተኣናግዱ ገሊጾም ብጥይት ተወቂዑ ዝመጽእ ልዕል ክብል ይኽእል እዩ ድሕሪ ህይወት ምሕላፉ ናብ ክፍሊ መርመራ ሬሳ ዝመጽእ ናይ ጥይት መውቃዕቲ ይብል ብፍላይ ካብ ዓርቢ ክሳብ ሶኒ ኣብ ዘሎ ናይ ሃንደበታዊ ሕክምና ኣገልግሎት ዝወሃበሎም መዓልታት ክሳብ 50 ዝበጽሑ ተገልገልቲ ብኸቢድ ተሃሪሞም ናብቲ ሆስፒታል ከም ዝመፁ ዝገልጽ እቲ ዳይሬክተር እዚ ካብቲ ኩናት ዝነበረ ከም ዝዛይድ ሓቢሮም ብምባል ማዕከን ዜና ቢቢሲ ብዛዕባታ ክፋኣ ክትዛረበላ ዘይትደሊ ከተማ መቐለ ከይፈተወት ብኸፊል ነቲ ሓቂ ደርጒሓቶላ እቲ ትግራዋይ ዶክተር እውን ከም ለቦዋ ዝሃባ ኣስፊራቶላ ኣብ ዓምዳ ማዕከን ቢቢሲ ትግርኛ ከም ዝኽትብል ከም ህዝቢ ኣብ ከቢድ ሓደጋ እንሃለና ዋሕዲ መድሃኒት ከይተማልአ ሰራሕተኛታትና ኣብ ድኻምን ጥሜትን ኮይኖም ከገልግሉ ዝርኢ ህዝቢ ነዚኣቶም ክእርሞም ይግባእ ብሰንኪ ዋሕዲ መድሃኒት ዝጽበዩ ተገልገልቲ ኣብ ዘለውሉ ግዜ መድሃኒት ቀጥቀጥ እናበልና ከነባጽሕ እናጻዓርና ዋላ ንእሽቶ ቁጽሪ ተገልጋሊ እንተወሲኹ የተሓሳስበናይ ብምባል ብዛዕባቲ ናይ ሃንግ ዘለዎ ስክፍታ ከም ዝገለጸዩ ተጠቒሱ ዘሎም ምምሕዳር እቲ ክልልከ ኣብ ዘምጽኣቶ ድማ ኮሚሽነር ጀነራል ይሕደጎስ እዮም ዝተባህለ ሰብ ስርቂ ሞባይል ምምንዛዕ ወዘተ ከም ዘሎን ካብዚ ልዕል ኢሉ ድማ ዕጥቂ ሒዝካ ዝፍጸም ዝምታ ከም ዝተረአን ተኣሚኑ ትብል እታ ማዕከን ኩነታት ጸጥታ ትኽልል ምስቲ ኩናት ዘተኣሳስርዎ ብዙሓት ነገራት ኣለዉ እዮም ድማ ይብል ዕጥቂ ሒዞም ዝንቀሳቐሱ ሰባት ነይሮም ዕጥቂ ሒዝካ ተወዲብካ ዝግበር ክትራን ከም ክስተት ክረአ ይኽእል እዩ ዝብል እቲ ኮሚሽነር ገሊኦም ኣባላት ሰራዊት ዝነበሩ ወይ ኣባላት ፖሊስ ዝነበሩ ክኾኑ ከም ዝኽእሉ ሓቢሩ ትብል ማዕከን ዜና ቢቢሲ ቀፂላ እንተኾነ ናይ ፖሊስን ሰራዊትን እናሰርሑ ዘይኮነ ንዕኡ ከም ሽፋን ተጠቒሞም ናብ ስርቂ ዝተዋፈሩ እንተኾይኖም ከም ዝኾነ ሌባይና ንሪኦም ሓሓሊፉ እውን ሲቪል ኮይኖም ዝጋደሉ ዝነበሩ እሞ ተመሊሶም መጺኦም ብሽርክና ዝገብርዎ ምንቅስቓስ ኣጋጢምና ነይሩ እዩ ዝኾነ ኣባል ፖሊስ ወይ ሰራሕተኛ መንግስቲ ግን ገበን ክፍጽም ኣይኽእልን ዝብል ርእይቶ የብለይን ይብል ብምባል ኣስፊራቶላ ማዕከን ቢቢሲ ትግርኛ እቲ ኣብ ክረምቲ ብኹሉ ኣንፈት ዝነበረ ከቢድ ውግእ ነቲ ኩነታት ኣዝዩ ጸሊይዎ እዩ ከም ዝበለን ብፍላይ ኣብ ገለ እዋን ዝኸፍአ ኩነታት ከም ዝነበረ ተኣሚኑ ክትብል ማዕከን ቢቢሲ ሸፈፍ እናበለት ነቲ ሓቂ ናይ ከተማ መቐለ ትግራይ ብኸፊል ኣቃሊዓ ከም ሓቂ እታ ካብ ሞት ዝተረፉ መራሕትን ዓሳክራት ጭፍራ ወያነን ተኾሚሮሙላ ዘለዉ ከተማ መቐለ መዓልታዊ ህይወታ ዘጉህን ዘይትምነዮን ካብ ዝኸውን ነዊሕ ገይሩ እዩ ኣብዛ ከተማ ዘሎ ክትራን ስርቂ ቅትለት ብቐትሪ ይኹን ዓይኒ ምስ ሓዘ ዝካየድ ዓመፅ ደቂ ኣንስትዮ ካብኡ ሓሊፉ እውን ዋናን ተቖጻጻርን ብዘይብሉ ብረትን ካራን ሰብ ቀቲልካ ዝርካቡ ንብረት ምዝማት ሰባት ብድቁሶም ኣብ ገዝኦም ብምእታው ብብረት ኣፈራሪሕካ
ዘለዎም ንብረት ምርሳይ ካብቲ መዓልታዊ ተርእዮ ናይዛ ትግራወይቲ ከተማ እዩ እቲ ዝገርም ቀለም ናይዛ ቲፎዞ ጭፍራ ወያነ ዝኾነት ማዕከን ዜና ቢቢሲ ዝጸሓፈቶ ከይሃሰሰን ከሎ ኣብዛ ኣሽሓት ናይ ኩናት ስንኩላን ዝነብሩላ ከተማ መቐለ ሓደ ሃይለ ኢየሱስ ዝተባሃለ ካብ ኣዘዝቲ ሰራዊት ጭፍራ ወያነ ዝነበረ ኮሎኔል ብጥይት ተወቂዑ ከም ዝሞተ ኣረጋጊጽና ኣለና ካልኦት እውን ትሑት ማዕርግ ዘለዎም ሕድሕዶም ይቀታተሉን ኣብ ክትራንን ዝምታን ተዋፊሮም ኣለውን ሰሚዕና ኣሎና ካብዚ ዝገደደ ድማ ልዕሊ 30 ሰባት ብሓንቲ ምሸት ኣብ ባሕቲ መጋቢት ናይ ዝወርሕ እዚ ተቐቲሎም ናብ ዝተፈላለየ ሆስፒታላት መቐለ ከም ዝመፁ ሓድሽ ሓበሬታ ተዘርጊሑሎም ነዝኸ እዛ ቲፎዞ ጭፍራ ወያነ ዝኾነት ማዕከን ዜና ቢቢሲ ትግርኛ ተምጽኦሎ ትኸውን ወይሲ ነዚ ሓቂ ዓቢጣ ኣብ ኤርትራን ኣብ ኣስመራን ንዘይተገብረን ንዘይተራእየን ከም ኣመላ ናይ ሓሶት ጸብጻብ ከተቐርብ እያ ኤርትራውያን ዝመስሉ ተጋሩ ወይጦታት ከም ክኢላታት ከም መወከስን እናወሰደት ንእተምጽኦ ጸብጻብ ኩላትና ኤርትራውያን ረብሪብናሉ ኢና ሕጂ እውን ክንዕዘባ ኢና ዓቕሊ ጥራሕ ደቂ የረይ ዓወትና ሓፋሽ ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ንሎሚ መቐለ ከም ሽማ ናብ ዝኸፈአተ መቒላ ብዝብል ዘዳለናያ ትሕዝቶይና ኣቕሪብናልኩም ጸኒሕና ንስለምክትታልኩም ኣዚና ነመስግነኩም ነዚ ትሕዝቶና እዚ ናብ ኩሉ ኤርትራዊ ፈታዊ ኤርትራን ጉዱሳትን ምእንቲ ክባጻሕ ብወገንኩም ሼርን ላይክን ኣውራ ድማ ሳብስክራይብ ዘይገበርኩም ሳብስክራይብ ብምግባር ነዛ ቻነልና ኣብ ምዕባያን ምስፋሓን ክትተሓባበሩና ደጊምና በኣኽብሮት ንሓትት ክቡራንን ትሕዝቶና ፈጺምና ያለና ካልእ ግዜ ብኻልእ ትሕዝቶ የራኽበና በቢ ዘለናዮ ሰላምን ጥዕናን ይሃበና ዓወትና ሓፋሽ حساوي أدراش قضا معنوي حساوي نادراش قضا معنوي حساوي قروات انت حاضر فوكس حساوي قروات انت حاضر فوكس كحرد على سبعي كاب دواقص كحرد على سبعي كاب دواقص معارق دادي بربر كاب كيد كسد حدر معارق دادي بربر كاب كيد كسد حدر مسحفاش كوينو زي بركود كساد مني تاخر وقود حساوي أدراش قزا معنوي حساوي نادراش قزا معنوي حساوي قرباتن انت حاضر فوكس حساوي قرباتن انت حاضر فوكس كحرد على سبعي كاب دواقص كحرد على سبعي كاب دواقص أب حقتك كي تخلله أب زناتنا كبابله
كحرد لك عر حساوي أدراش جزا معنوي حساوي نادراش جزا معنوي حساون قربتن عند حضر فوكس حساون قربتن عند حضر فوكس كحرد على والسبعي كاب دواقس كحرد على والسبعي كاب دواقس كابو زحات كساب حده بإيده وننو اندا فرده كابو زحات كساب حده بإيده وننو اندا فرده تقول بيبوني حصت كابا كترق بندي حلنق اندا بحساوي عدراش قزا معنوي حساوي عدراش قزا معنوي حساون قربتن عند حضر فوكس حساون قربتن عند حضر فوكس كحرد على السبعي كاب دواقس كحرد على السبعي كاب دواقس حساون قربتن عند حضر فوكس حساون قربتن عند حضر فوكس كحرد على السبعي كاب دواقس كحرد على السبعي كاب دواقس معارو قدادي بربر كاب كيدا كسد حدر معارو قدادي بربر كاب كيدا كسد حدر مسحفاش كوينو زي بركوت كساد مني تاخر وقود حساوي عدراش قزا معنوي حساوي عدراش قزا معنوي حساوي عدراش قزا معنوي حساون قربتن عند حضر فوكس حساون قربتن عند حضر فوكس كحرد على السبعي كاب دواقس كحرد على السبعي كاب دواقس كابو زحات كساب حده بإيده وننو اندا فرده كابو زحات كساب حده بإيده وننو اندا فرده تقول بيبوني حصت كابا كترق بندي حلنق اندا بحساوي عدراش قزا معنوي حساوي نادراش قزا معنوي حساوي نادراش قزا معنوي حساوي نادراش قزا معنوي حساوي